ሰላም፣ ኣብ ውሽጥን ወጻእን ኮይንኩም መደባት ኤሪ ቲቪ ትከታተሉ ዘለኹም ዝኸበርኩም ተዓዘብቲ፣ ሎሚ ኣብ ከተማ ባጽዕ ኢና ንርከብ ዘለና። ምስ መሳርሕተይ ገረመስቀል ገረዝግሄር ኮይንና፣ ምስ ካልኦት መሳርሕትና እውን። ምኽንያት መምጺእና ናብ ባጽዕ ድማ ነቲ ብዕለት 25 የካቲት 2022 ዝተፈጸመ ወይ ዝተኻየደ ቀዳማይ ጽምብል ናይ ምምራቕ ናይ ተምሃሮ ናይ ኮሌጅ ኣቪየሽን ሓይሊ ኤርትራ እዩ። ነቲ ዝተኻየደ ጻዕርን ናብዚ ውጽኢት እዚ ንምምጻእ ዝተሓልፈ መገድን ምእንቲ ከብርሃልና ንዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ ሕቶታት ክነቕርበሉ ብዝሓተትናዮ መሰረት ሕራይ ስለ ዝበለና፣ ብስም ኩልኹም ተዓዘብቲ እናመስገና ናብቲ ሕቶታት ክንኣቱ ኢና። ብመጀመርያ ሜጀር ጀነራል ተኽላይ ሃብተስላሴ ዋና ኣዛዚ ሓይሊ ኣየር ኤርትራ፣ ኣቐዲመ እንቋዕ ሓጎሰኩም፣ እንቋዕ ከኣ መጎሰኩም ንብል። ብምቕጻል መበገሲ ናብቲ ዝቕጽል ሕቶታት ምእንቲ ክኾነና፣ እዚ ዝተኻየደ ቀዳማይ ምምራቕ ናይ ኮሌጅ ኣቪየሽን ኤርትራ ናይቲ ዝሓለፈ ጻዕሪ ውጽኢት ወይ ምዕራፍ እዩ እሞ፣ ነዚ ኣብ ግምት ብምእታው፣ ነቲ ናብዚ ዘብጽሓኩም ጉዕዞ ብኸመይ ተበጊሱ መብርሂ ክትህበና። ጽቡቕ። ነዚ መደብ እዚ ክግበር ምምዳብኩም የመስግነኩም። እዚ ኮለጅ እዚ ብመሰረቱ ናይ ሃገር ኮለጅ ልክዕ ከምቲ ካልእ ኮለጃት ኮይኑ ክምስረት እዩ ተመዲቡ። እቲ ቀንዲ መምርሒ ንምብጋሱ ዝኾነ ኸኣ፣ ክቡር ፕሬዚደንት ሃገር ኤርትራ እቲ ናይ ኣቪየሽን ማእከል ስልጠና ንኹሉ ኣካላት ናይ ኣቪየሽን ዘካትት ክምስረት ከም ዘለዎ፣ ብቕልጡፍ ከኣ በዚ ኮለጅ እዚ ኣቢልና ክነሳልጦ ንኽእል ዕማማት ክሳለጥ ከም ዘለዎ ዝጠቅስ ሓበሬታ ተዋሂቡና። እቲ ንዕኡ ዝምልከት መበገሲ ካሪክለም፣ ሓይሊ ዕማም ከም ዝቖመሉ ተገይሩ ካብ ኩላትና ናይ ኣቪየሽን ኣካላት ማለት እዩ። ኣብ ውሽጢ 6 7 ወርሒ ከም ዝዳሎ ተገይሩ። እዚ መበገሲ ስርዓተ ትምህርቲ ማለት እዩ። እቲ ናይ ዓቕሚ ሰብ ምውህላል ወይ ድማ ምእካብ መደብ ድማ ወይ ምድላው መደብ፣ ሰፊሕ ዝርርብ እናተገብረሉ፣ እቲ በዚ ስርዓተ ትምህርቲ እዚ መሰረት ክምህር ክእል እዩ፣ ክሰርሕ ክእል እዩ ዝበሃል ሰብ ተለልዩ፣ ተፈሊጡ ከም ዝረጋገጽ ተገይሩ። እቲ ንቦታ ዝምልከት፣ ንቦታ ናይቲ ኣቪየሽን ኮሌጅ ዝምልከት ድማ ኣብ ቀጽሪ ኤርፖርት ኣስመራ ከም ዝድኮን ክኸውን ተወዲኡ። በዚ መሰረት እቲ ሓፈሻዊ ነቲ ኮሌጅ ምምስራት ዝምልከት ምድላዋት ኣብ ውሽጢ ሓደ ዓመት ኣቢሉ ተጠናቒቑ። እቲ ግዜ እቲ ከምቲ ንስኻትኩም ትፈልጥዎ ግዜ ናይ ኣይ ሰላም ኣይ ኲናት እዩ ነይሩ። ብዓቢኡ ግን እቲ ናይ መጥቃዕቲ ፈተነታት ናይ ወያነ በብግዜኡ ውልዕ ጥብሎ፣ ማለት ውልዕ ጥፍእ ዝብለሉ እዋን እዩ ነይሩ። እቲ እዋናት እቲ፣ ነቲ ክምስረት እንደልዮ ዝነበርና ናይ ኮሌጅ ፕሮግራም ከምቲ ዝድለ ክኸይድ ኣይከኣለን። ስለዚ ኸኣ ተቋሪጹ። ኣብ መወዳእታ ግን ክቡር ፕሬዚደንት ንኹላህና ኣኪቡ ንዓና እንኮላይ ሚኒስተር ናይ ሚኒስትሪ መጓዓዝያን መራኸቢታትን ኣብ ዓዲ ሃሎ ንጹር መምርሒ ሂቡና። እዚ ኣብ 2016 ኣቢሉ እዩ። ኣብዚ ርክብ እዚ እዚ ኣካላት እዚ ኣብቲ ክወሃሃደሉ ዝኽእል ዓውደ ስራሕ ዝተፈላለየ ንጥፈታት ማለት እዩ። ኤርፖርታት ምህናፅ ኣሎ። ካልእ ንክልቴና ዘራኽብ ብዙሕ ነገራት ኣሎ። ኣብቲ ክልቴና ክንራኸበሉ ዝግባኣና ዕማማት ተወሃሂድና ክንሰርሓሉ ንኽእል ኩነታት ክፍጠር፣ ብቐንዱ ኸኣ እዚ ናይ ስልጠና መደብ፣ ናይ ትምህርቲ መደብ፣ ብፍላይ ከኣ ንኣቪዬሽን ዝምልከት ተወሃሂድና ኣብ ድብጻሕ ከነብጽሖ መምርሒ ሂቡና። በዚ መሰረት ተበጊስና፣ ሓይሊ ዕማም ብቐጥታ ኣብ ትሕቲ ሚኒስትር ከም ዝምእከል ኮይኑ ክኸይድ ተረዳዲእና። ኣብኡ እውን እቲ ካልእ ዕማማት ናይቲ ሚኒስትሪ ስለ ዝገፍሐ ክኸውን ይኽእል፣ ስሉጥ ነገር ክግበር ኣይተኻእለን። ሓይሊ ኣየር ናቱ ተበግሶ ወሲዱ፣ ናይ ገዛእ ርእሱ ፋሲሊቲ ኣለዎ። ነዚ ትምህርቲ እዚ ዝበቅዕ ጸጋ ሰብ ይኹን ንዋት ኣለዎ። እቲ ዝተርፍ ነገር መሊእኻ እቲ ስራሕ ናይ ምምስራት ኮሌጅ ክጅመር ከም ዘለዎ ተገይሩ። ካብ 2017 ድሕሪት ከኣ ብግዜኡ ሜማ ናይ ተማሃሮን ሜማ ናይ መምሃራንን ማለት ምድላው እናተገብረ ብቐጥታ ከም ዝጅምር ተገይሩ። እዚ ኣብቲ ቅድሚ ሕጂ ሓይሊ ኣየር ብግራውንድ ስኩል ዝፈልጦ ትሕተ ቅርጺ፣ ልዕለ ቅርጺ ከም ዝጅመር እዩ ተገይሩ ማለት እዩ። ነዚ ዝሓለፈ 3 ዓመታት ከኣ ኩሉ እቲ ተመክሮታቱ እንዳገምገመ ናይ ትምህርቲ መደባቱ ከሳልጥ ጸኒሑ። ክቡር ዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ፣ ከምቲ ኣቐድም ኣቢልካ ዝጠቐስካዮ፣ እቲ ሓይሊ ኣየር ኤርትራ ኣብቲ ናቱ ክሰርሓሉ ዝጸንሐ ግራውንድ ስኩል ተመክሮ ኣዋህሊሉ ጸኒሑ ክበሃል ይከኣል እኳ እንተኾነ፣ ኣብ ውሽጣዊ ዓቕምኻ ጥራይ ተመርኲስካ፣ ብናትካ መምሃራን ጥራይ፣ ብናትካ ጸጋታት ጥራይ ተበጊስካ ክትዕወት ብኸመይ ተኻኢሉ? እቲ ቀንዲ ዝሓገዘ ክብሎ ዝኽእል ብወገነይ፣ እቲ ናይ ሓይሊ ኣየር ዓቕሚ ሰብ መሰረቱ ካብቲ ናይ ቤት ትምህርቲ ሰውራ ምሩጽ ትምህርቲ ዝቐሰመ ዓቕሚ ስለ ዝተበገሰ፣ ንሱ ጥራሕ ዘይኮነ፣ እቲ ብዝተፈላለዩ ኩርናዓት ካብ ኢትዮጵያ፣ ካብ ካልእ ወጻኢ ሃገራት ከም ሲርያ፣ ካብ ገድሊ ተጋደልቲ ነይሮም ዝኣተዉ ማለት እዩ። ኣዋህሊልካ ንዕኦም ወዲብካ ስለ ዝተበገሰ፣ እቲ ባህሊ ናይ ርግኣት፣ እቲ ባህሊ ናይ ኣብ ዕላማኻ ጸኒዕካ ምስራሕ ዝነበሮም እዮም። ከምኡ ስለ ዝኾነ ኸኣ በብግዚኡ እቲ ናይ ኣቪዬሽን ትምህርቲ፣ እቲ ናይ ኣቪዬሽን ባህሊ፣ እቲ ናይ ኣቪዬሽን ሕግታት፣ ናይ ኣቪዬሽን ተመክሮታት ናይ ካልኦት እንዳቐሰመ ብብቕዓት ኣብ ዝለዓለ ደረጃ ዝበጽሐ እዩ። ከምኡ ስለ ዝኾነ ኸኣ ብዙሕ ተመክሮን ፍልጠትን ዘዋህለሉ እዮም ነይሮም። ኣብ ርእሲኡ ብዙሓት ማለት ውሑዳት ዘይኮኑ ኣባላቱ ዝተፈላለየ ናይ ተወሳኺ ምዕባለ ክፈጥር ዝኽእል ትምህርቲ ኣብ ናታቶም ክእለት፣ ኣብ ናታቶም ብቕዓት ዓብዪ ሓገዝ ክህብ ዝኽእል ትምህርቲ ከም ዝወሃቡ እናተገብረ እዩ ተሰሪሑ። ተወሳኺ ናይ ትምህርቲ ዕድል ኣብ ኮሌጅ ኦፍ ኢንጂነሪንግ ናይ ኤኣይቲ እንዳወሰዱ እዮም ክምዕብሉ ክኢሎም። ኣብኡ እናተማህሩ ነቲ ከጥርይዎ ዝግባእ ፍልጠት ከም ዘጥርዩ፣ ኤሌክትሪካል ኢንጂነር ክፍጠር፣ መካኒካል ኢንጂነር ክፍጠር፣ ካልእ ዝተፈላለየ ዋላ ምስ ካልእ ናይ ኢንፍራስትራክቸር ዝኸይድ ሲቪል ኢንጂነር ክፍጠር ተኻኢሉ እዩ። ኩሎም እዞም ከምዚ ዓይነት ብቕዓት ዘለዎም ሰባት ገሊኣቶም ቅድሚ 10 ዓመት ዝተመረቑ እዮም። ገሊኣቶም ቅድሚ 15 ዓመት ዝተመረቑ እዮም። ገሊኣቶም ኣብ ውሽጢ እዚ ዝሓለፈ ሽዱሽተ ሸውዓተ ዓመታት ዝተመረቑ እዮም። ቅድሚ ሽዱሽተ ሸውዓተ ዓመታት ዝተመረቐ፣ ቅድሚ 10 ዓመት ዝተመረቐ፣ ቅድሚ 15 ዓመት ዝተመረቐ እሞ ኸዓ ብቴክኒካል ወይ ብሃይቴክ ኢንጂነሪንግ ዝተማህረ ሰብ ነዚ ቤት ትምህርቲ እዚ ክመርሕ፣ ነዚ ቤት ትምህርቲ እዚ ዕማማቱ ከሳልጥ ዘይክእለሉ ምኽንያት የለን ዝብል እምነት ስለ ዝነበረና፣ እቲ ውሽጣዊ ዓቕሚ ብኸምዚ ዝኣመሰለ ኣገባብ ዝዓበየ። ከምዚ ስለ ዝኾነ፣ እቲ ውሽጣዊ ዓቕሚ ናይ ሓይሊ ኣየር ይትረፍ ንውሽጣዊ ዕማማቱ ንኻልእ ዕማማት ዝበቅዕ ሰብ ኣጥርዩ ከም ዘሎ ኢና ንፈልጥ ማለት እዩ። እዚ እዩ ነቲ ኮሌጅን ምዕባሊኡን ክሕግዝ ዝኸኣለ። ዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ፣ ኣብቲ ናይ ምምራቕ ጽምብል ኣብ ዘስማዕካዮ ቃል፣ ንመማህራን ኣሰልጠንትን ብፍሉይ ኣመስጊንካዮም ኢኻ። ካብቲ ዝነበሮም ተራን ዝገበሮ ኣበርክቶን ከም ዝብገስ ከኣ ርዱእ እዩ። ተራ ናይዞም ሰባት እዚኦም ከመይ ምንባሩ ክግለጽ ምደለኹ እሞ፣ ብዛዕባኡ መግለጺ እንተትህበና። ብዘይ ምግናን ለይትን መዓልትን እዮም ዝሰርሑ ነይሮም እንተበልኩ፣ ካብ ሓቂ ዝረሓቕኩ ኣይመስለንን። መምህር ማለትሲ፣ እቲ ሓንጎሉ ፍልጠቱ ኣሎ፣ መጽሓፍ ኣለዎ፣ ቢሮ ኣለዎ፣ ኩርሽ ኣለዎ፣ ካልእ ንስርሑ ዘሳልጥ መወከስታት ኣለዎ። ነዚ ኩሉ እንዳወሃሃደ ነቲ ሰብ ከም ዝርድኦ ክገብር ዝገብሮ ምድላው ልዕሊ እቲ ዝህቦ ትምህርቲ እዩ። 40 ደቂቕ ክምህር እንድሕር ኮይኑ ወይ 1 ሰዓት ክምህር እንተኾይኑስ ዳርጋ 24 ሰዓት ክዳሎ ኣለዎ። ሕጂ እዚ ኩነታት እዚ እዩ ንዕኦም ብሓያል ጻዕሪ ክሰርሑ ዝደፍኦም። ምኽንያቱ ምምሃር ቀሊል ይመስል። ዘረባ ለፍሊፍካ ምኻድ ኣይኮነን ምምሃር። ምስኡ ዝኸይድ መወዳእታ ዘይብሉ ምድላው ዝሓትት፣ ንባዕልኻ ምዕጣቕ ዝሓትት ኣለዎ። እዞም ሰባት እዚኣቶም ኣብ ከቢድ ስራሕ ኣትዉ ከም ዘለዉ ካብ ፈለማ ስለ ዝፈለጥዎ፣ ድርብ ድርብርብ ሰሪሖም፣ እንተተቓሊሶም ከኣ ክዕወቱ ከም ዝኽእሉ ስለ ዝኣመኑ፣ ኣካየድቲ ወይ ኣወሃሃድቲ ሓይሊ ዕማም ናይቲ ኮሌጅ ይኹን ነፍሲ ወከፍ ንጽል ጓል ይኹን ወዲ መምህር ዝገበርዎ ጻዕሪ ቀሊል ኣይኮነን። ብደይ እዚኣቶም ኮሌጅ ክምስረትን ክኸይድን ናይ ብሓቂ ትምህርቲ ክኸይድን ክትሓስቦ ኣይትኽእልን ኢኻ ብምንም ተኣምር። በቲ ኮንቨንሽናል ዝኾነ መንገዲ ጥራሕ ከዓ ኣይኮኑን ሰሪሖምሉ። ናታቶም ፍሉይ ተበግሶታት፣ ናታቶም ፍሉይ፣ መብዛሕትኦም እቶም ተማሃሮስ ሰብ ልዑል ነጥቢ እዮም። በቲ ኣብ ወርክሾፕ ብዕቱብነት ዝሰርሕዎ ስራሕ፣ በቲ ኣብ ክላስ ብዕቱብነት ዝሰርሕዎ ስራሕ ርኢኻ ጥራሕ ዘይኮነሲ፣ እቲ ቅድሚኡ ዝገብርዎ ጻዕርን ቃልስን ቀሊል ኣይኮነን። ስለዚ ኣነ ቅድም ቅድም ክምስገን ዝግብኦ ካብ ኩላትና ንላዕሊ እሱ እዩ ዝብል እምነት እዩ ዘለኒ። ክቡር ዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ፣ ኣብቲ ትማሊ ዝተገብረ ጽምብል ምምራቕ ሓደ ካብ ዘሐጎሰና ነጥብታት እቲ ኣብ ብዙሕነት ዝረኣናዮ ሸነኽ እዩ። ብዛዕባ እዚ ርእይቶ ክትህበና ምፈተና። ከም ዝበልካዮ ናይ ብዙሕነት ተሳታፍነት እንድዩ። ንስኻ ደሊኻዮ፣ ንስኻ መሪጽካዮ ዝመጽእ ነገር ኣይኮነን። እቲ እኩብ ሰብ እንተልዩ፣ ኒሕ እንተልይዎ፣ ኣብቲ ዘለዎ ትካል በቲ ብኡ ዘሎ ሞያታት ክሰርሕ ዝህንጠ ወይ ምሉእ ድልየት ዘለዎ እንድሕር ኮይኑ፣ ንኸተለልዮ ከቢድ ኣይኮነን። ስለዚ መጀመርያ ንስኻ ዘይኮንካ ንሱ እዩ ከም ትመርጾ ዝገብረካ ማለት እዩ። ብዙሕ ግዜ ይትረፍ ደቂ ኣንስትዮስ ተባዕትዮ ኣብ ዘለናዮ ግዜ ኣብ ከምዚ ዝኣመሰለ ስራሕ ብድልየት ክኣቱ፣ ኣብ ወተሃደራዊ ስራሕ ብድልየት ክኣቱ ዝደሊ ኣይኮነን። እቲ ናይ ብሓቂ ሰብ ውልቃዊ ረብሕኡ ብዘየገድስ፣ እቲ ዝንባሊኡ ዝእዝዞ ክገብር፣ እሞ ኸኣ እቲ ዝንባሊኡ ምእንቲ ረብሓ ሃገር ዘገልግል ምዃኑ ፈሊጡ ዝብገስ እንድሕር ኮይኑ፣ ልዕሊ እዚ ካልእ ሰብ ኣየድልየካን እዩ። ብቐሊሉ ክትፈልጦ ኸኣ ኣይጽግመካን እዩ። ስለዚ እዞም ሰባት እዚኣቶም ጓል ክትህሉ፣ ወዲ ክህሉ፣ ካብ ዝተፈላለየ ካልእ ብሄራት ሰባት ክህልዉ ዝገበሩስ ባዕሎም ነብሶም እዮም። ሕጂ ከምዚ ዓይነት ባህሊ፣ ከምዚ ዓይነት ዝንባለ እንዳዓበየ እንዳበዝሐ ክኸይድ ከሎ፣ እቲ ነዛ ሃገር እዚኣ ዝከላኸለላ፣ እቲ ነዛ ሃገር እዚኣ ክሳብ መወዳእታ ህይወቱ ዝበላ ሰብ ብውሳኔ ናቱ ክሳብ ዝመጸ ክትክልክሎ ኣይትኽእልን ኢኻ። ንኹሉ እዚ ተረዲእኻ፣ እንተ ደኣ እቲ ናይ ብሓቂ ነታ ሃገር ክሰርሓላ ዝኽእል ሰብ መጺኡካ፣ እዋ፣ ንስኻ ኸኣ ድርብ ትምልሸሉ፣ ዝተዓጻጸፈ ሓገዝ ትህቦ። ከምቲ ድልየቱ ክኸውን ማለት እዩ። ከም ስለ ዝኾነ ኸኣ ኩላህና ንሕጎሰሉ ማለት እዩ። ሕራይ ሜጀር ጀነራል ተኽላይ ሃብተስላሴ፣ ምስዛ ሕቶ ብምትእስሳር፣ ከምቲ ብተደጋጋሚ ክትገልጾ ዝጸናሕካ፣ ናይ ኣቪዬሽን ኮሌጅ ከተካይድ ብዙሕ ዋጋ እዩ ተኸፊልዎ። ሓደ ካብቲ ዝተዓዘብናዮ ድማ፣ ክቡር ሜጀር ጀነራል፣ ኣነ ብወገነይ ኤርትራ ኣብዚ ኮሌጅ እዚ እየ ረኺበያ። ኣብቶም ቃለ መሕትት ዘካየድኩሎም ምሩቓት ካብ ኩለን ብሄራት ኢና ረኺብና። ብውልቅኻ እዚ ጉዳይ እዚ ማዕረ ክንደይ እዩ ዘሕብነካ? ካብ ጫፍ ክሳብ ጫፍ ኤርትራ ዝመጹ ምሩቓት ምርኣይ ብኸመይ ክትገልጾ ትኽእል? ካብ ኩሉ ኩርናዓት ኤርትራ ምእንቲ ሃገሩ ድሓስብ እምበር ምእንቲ ሃገሩ ዘይሓስብ ሰብ የብልናን። ደረጃታቱ ክፈላለ ክእል ይኸውን። ሕጂ ካብ ኩሉ ሕብረተሰብ ኤርትራ እንተ ደኣ ኩሉ ብሄራትና ዝውክል መንእሰይ ዝመጸካ ኮይኑ፣ ኣብ መወዳእታ እታ ዝበልኩዋ እያ ትመጽእ። ኣበየናይ ትሰርሕ፣ ኣበየናይ ትኣቱ፣ እንታይ ትገብር ትብል፣ ናይ በረራ ኹን፣ ናይ ቴክኒክ ኹን፣ ናይ ባሕሪ ኹን፣ ባዕሎም እዮም ዝደፍኡኻ። ብዛዕባ ነብሰይ እንድሕር ኮንካ ግን ናይ ብሓቂ ኣብዚ መመረቕታ እዚ ጥራሕ ዘይኮነስ፣ ኣብቲ ከይዲ ናይቲ ትምህርቲ ብዝተፈላለየ መንገዲ ክትከታተሎ ግድን ስለ ዝኾነ፣ ኣነ ካብኡ ኣትሒዘ ዓጊበ። ትምህርቲ ምስ ተጀመረ ጥራሕ ዘይኮነ፣ ትምህርቲ ቅድሚ ምጅማሩ እውን፣ እቲ ትምህርትስ ናይ ብሓቂ ክኸይድ ድዩ ኢልና ኣብ ንሓስበሉ ዝነበርና እዋን፣ 100 ካብ 100 ዕዉታት ኮይንና ክንከይድ ከም ንኽእል ገይረ እየ ዝርድኦ ነይረ። ሕጂ ኩሉ ኩሉ ደማሚርካስ ዘዕግብ ውጽኢት ክንረክብ ከም ንኽእል ኣይተጠራጠርኩን። እቲ ቀንዲ ነገር እቲ ፍልጠት ምቕሳምን እቲ በቲ ፈሊጥካዮ ዘለኻ ተቢዕካ ክትሰርሕ ምብጋስን ተፈጢሩ እዩ። እሱ እቲ ቀንዲ ነገር ማለት እዩ። ስለዚ ከምቲ ዝበልካዮ ብኩሉ ሸነኽ ዘዕግብ ውጽኢት ስለ ዝተረኽበ ኣነ ካብ መጠን ላዕሊ ሕጉስ እየ። ሜጀር ጀነራል ተኽላይ ሃብተስላሴ ዋና ኣዛዚ ሓይሊ ኣየር ኤርትራ፣ ምስ ብዙሓት ምሩቓት ኣብ ዝገበርናዮ ቃለ መሕትት፣ ብዙሓት ስምካ እናጠቐሱ ከመስግኑ ከኣ ሰሚዕናዮም። ኣብ ኩሉ እቲ ዝሰማዕናዮ ባህ ዘበለና ጉዳይ ድማ፣ እቶም ገዳይም ኣባላት ናይቲ ኣሃዱ፣ ማለት ናይ ሓይሊ ኣየር፣ ኣብቲ ኮሌጅ ኣትዮም ከም ዝመሃሩ ምግባርኩም እዩ። ምስቶም ንኣሽቱ መንእሰያት ተማሂሮም ብኹሉ ደረጃታት ድማ ክብ ኢሎም፣ ትማሊ ኣብቲ ናይ ምምራቕ ስነ ስርዓት ድማ ብኣድቫንስድ ዲፕሎማን ካልእ ሰርቲፊኬትን ተመሪቖም። ንኻልኦት እውን ጽቡቕ ኣብነት ኮይኑ ረኺብናዮ እሞ፣ ብዛዕባ እዚ ቁሩብ መብርሂ ክትህበና። እቲ በብግዜኡ ምስ መንእሰያት ምንባር ዝፈጥሮ ነገር ከኣ ኣሎ። እንታይ እቲ ምስ ንኣሽቱ ምንባር ዝፈጥሮ? ናይ ንኣሽቱ ኣተሓሳስባ ክትፈልጥ፣ ናይ ንኣሽቱ፣ ማለት በብደረጅኡ ናይ ዘሎ ዕድሚኦም ኣተሓሳስባ ክትፈልጥ ይሕግዘካ እዩ። እሱ ጥራሕ ዘይኮነ፣ በቲ ኣተሓሳስባኦም መሰረት እውን፣ እቲ ሓደ እንታይ ትገብር፣ እቲ ካልእ እንታይ ትገብር፣ እቲ ካልእ እንታይ ትገብር ክትፈልጥ ዕድል ይህበካ እዩ። ሕጂ ኣብዚ ሓይሊ ኣየር ሕጂ እቲ ኣመዓባብላ ናይቲ ጸጋ ሰብ ከምቲ ዓንተወይ ተናኺፈልኩም ዝነበርኩ እንድዩ። ገሊኡ ንምእታው ጥራሕ ዘብቅዖ ዓቕምን ፍልጠትን ሒዙ ምስ ኣተወ፣ ካብኡ ንቕድሚት ክኸይድ ዘድልዮ ነገር ኣሎ። ኣብቲ ሒዝዎ ዝጸንሐ ፍልጠት ተመርኲሱ ዝሰርሖ ስራሕ ናይ ብሓቂ ሓደ ሓደ ግዜ እገርመካ እዩ። ካብ ወጻኢ ኢንጂነር ኣምጺኻ ትሰርሖ ስራሕሲ ዝሰርሕዎ ንሳቶም። 12 ክፍሊ እዮም ወዲኦም። ንኮለጅ ዘእቲ ነጥቢ ነይርዎም ክኸውን ይኽእል። ግን ከኣ ናይ ኮለጅ ዕድል ኣይረኸቡን። እዚኦም ሰባት እዚኣቶምሲ ቁሩብ ስራሕ ትምህርቲ፣ ስራሕ ትምህርቲ፣ ስራሕ ትምህርቲ እናረኸቡ ይኸዱ ነይሮም ተትኾኑሲ፣ ነቲ መጸገኒ ኣቑሑቶም እውን ባዕሎም ይሰርሕዎ። ይሰርሕዎ ኸኣ እዮም ክሳብ ሕጂ፣ ዋላ እቲ ትምህርቲ ከይረኸብዎ ከለዉ። ንምንታይ ይሕግዞም እብል፣ ኣብ ውሽጢ እቲ ኤር ፎርስ ናይ ኣብ ስራሕ ስልጠና ወይ ኣብ ስራሕ ትምህርቲ፣ በቲ ቋንቋ ናይ ኤር ፎርስ OJT ንብሎ፣ ካልእ እውን ከምኡ እዩ፣ ካልእ ኦን ጆብ ትሬኒንግ ማለት እዩ። ናይ ኦን ጆብ ትሬኒንግ ፕሮግራም ስሩዕ መደብን ስሩዕ መጽሓፍትን ኣሎ። ብኡ እናተማህሩ እቲ ናታቶም ደረጃ እናበረኹ እዮም ዝኸዱ። ከምኡ ስለ ዝኾኑ ኸኣ በቲ ናይ መጀመርያ ፍልጠቶም ጥራሕ ኣይሰርሑን እዮም። እቲ ቀንዲ ነገር እቶም መምሃራን ካብኡ እዮም፣ እቶም ተማሃሮ ኸኣ ካብኡ እዮም። ሕጂ እቲ ናይ ትምህርቲ ቀንዲ ትሕዝቶ ከይዲ ርጡብ ክገብሮ ማለት እዩ። መምህር ርጡብ ትምህርቲ ዝህብ፣ እቲ ተማሃራይ ከኣ ነዚ ትምህርቲ እዚ ኣይሕልፎን እዩ። እንታይ እዩ ዝውስኸሎም ዘሎ ተልካ፣ እቲ ብትምህርቲ ወይ ብክልሰ ሓሳብ ዘይረኸብዎ ነገር እዩ እምበር፣ ብግብርስ ኩሉ ወዲኦሞ እዮም። ሕጂ ከምዚ ክትገብር ከለኻ፣ ሓደ እቲ ፍልጠቶም ንጹር ፍሉጥ ማለት እዩ፣ ውሑስ ይኸውን። እቲ ክሰርሕሉ ዝዓጥቅሉ ዘለዉ ፍልጠት ማለት እዩ። ካልኣይ ነገር ከኣ ሰባት ኢና። ሞራል ንደሊ፣ ምትብባዕ ንደሊ ኣብ ነንሕድሕድና። ንኸምዚ ዓይነት መንገዲ ኢንካሬጅ ክትገብሮ ከለኻ እቲ ሰብ ከኣኒ ዝበለጸ ኸውን ማለት እዩ። ከይተተንከፈ ብዝኾነ ይኹን መንገዲ ስምዒቱ ከይተሃስየ ተሓጒሱ ክሰርሕን ክነብርን የኽእሎ ማለት እዩ። ምናልባት ናይ ውልቀ ሰባት ተራ ጥራሕ ንኸምዚ ዝኣመሰለ ዓወት የምጽእ እዩ ክንብል ኣይንኽእልን ኢና። ውልቀ ሰባት እውን ብየናይ ባህሊ ተኾስኲሱ ዝዓበየ ሰብ እዩ። ናቱ ብዙሕ ክዛረብ ኣይደልን እየ። ኣብ ግዜኡ ክዝረበሉ ይከኣል ይኸውን። ኣብ ናተይ እንድሕር መጺእና ግን፣ በቲ ንስኻትኩም ኣጸቢቕኩም ትፈልጥዎ ባህሊ ህዝባዊ ግንባር እየ ዓብየ። ኣነ ፓይሎት ኣይኮንኩን። ኣነ ቴክኒሻን ኣይኮንኩን። ግን ፓይሎት ክኸውን ዘይፈተንኩ ኣይኮንኩን። ምጽእ ምስ በልኩ ኣብ ሓይሊ ኣየር ወዲ 50 ዓመት እየ ቀሪበ ነይረ። ግን ንሱ ብዘየገድስ፣ እዚ ስራሕ ካብ ተመደብክዎ ክፈልጦ ኣለኒ። ክፈልጦ እንተኾይነ ከኣኒ፣ ኣብቲ ቴክኒሻናትና ኣብ ትሕቲ ነፋሪት፣ ኣብ ውሽጢ ነፋሪት ኮይኖም ፈፈው ዝብልሉ ክፈልጦ ኣለኒ። እቲ በረርትና ዝገብርዎ ስራሕ ክፈልጦ ኣለኒ። ዋላ ምስኦም ክበርር ኣለኒ። ኩሎም ይፈልጡ እዮም። ክበርር ኣለኒ ኢለ እውን ትምህርቲ ጀሚረ። ግን ናይ ደገ ደገ መገሻታት በዚሑ፣ ናይ ገለ በዚሑ። ምቁራጽ ከኣ ኣይፍቅድን እዩ፣ ትምህርቲ ናይ ፓይሎት ይኹን ናይ ቴክኒሻን። ሎሚ ጀሚርካዮ፣ ድሕሪ ክልተ ሰሙን መጺኻ ክትቅጽሎ፣ መሊስካ ኣቋሪጽካ ድሕሪ ሰሙን፣ ድሕሪ ወርሒ ክትቅጽሎ ዘፍቅድ ኣይኮነን። እንታይ እዩ ከምዚ ዓይነት ኣተሓሳስባ ከምጽእ ክኢሉ ናባይ እንተ ኢለ፣ እቲ ባህሊ ህዝባዊ ግንባር ጥራይ። ባህሊ ህዝባዊ ግንባር ጽቡቕ ሃኒጹና እዩ እምበር፣ ንዘይትፈልጦ ደይኮንካ ናትካ ኣይኮነን እቲ ዓውዲ። ንስኻ ወታደር ኮንካ ኣብ ታሕቲ ድዩ ኣብ ላዕሊ ድዩ ከተመሓድር፣ ክትሰርሕ፣ ክትዋጋእ፣ ክተዋግእ፣ ልዕሌና ዝኽእሎ ሰብ ኣሎ ኢለ ይኣምን እየ። ልዕሊ እቲ ተጋዳላይ ህዝባዊ ግንባርሲ ዝኽእሎ ሰብ የለን። ንሱ ይኽእለና። ግን ኣብ ከምዚ ዓይነት ነገር ምስ ተመደብካ፣ ምስ ሓዳሽ እተወልደት ሃገር ከኣ ምዃኑ፣ ምሕደራ ናይቲ ሰብ፣ ምሕደራ ናይቲ ንብረት፣ ምቁጽጻር ናይቲ ሰብ፣ ምቁጽጻር ናይቲ ንብረት ንባዕሉ ቀሊል ስራሕ ኣይኮነን። ገለ ካልእ ተተረፈ በዚ ዝሰርሕ ግን ከኣ ስርሖም ከይፈለጥካ ከተመሓድሮም ጸገም ስለ ዝኾነስ፣ ክሳብ ከምኡ ክንገብር ኣለና ዝብል ሕልና ነይሩ እዩ። ናተይ ጥራሕ ዘይኮነ፣ ናይ መብዝሕትኦም ኣባላት ሓይሊ ኣየር፣ ሕጂ ዘለዉ ዋላ ዝሓለፉ ማለት እዩ። ስለዚ፣ እቲ ኣበርክቶ ናይ ኩሉ ኣብ ውሽጢ ሓይሊ ኣየር ኤርትራ ኮይኑ ዝሰርሕ ዝነበረ ሰብ ቀሊል ኣይነበረን። ምናልባት ፍልይ ዝበለ ኣበርክቶ ዝበሃልሲ ንኹሉ እዚ ኩነታት እዚ ኣብ ግምት ኣእቲኻ ዝጥቀስ ክኸውን ኮይኑ ይስምዓኒ። ኣብቲ ናይ ምምራቕ ስነ ስርዓት ሓደ ምስቲ ኣጋጣሚ ወይ እቲ ዛዕባ ናይቲ ጽምብል ንምትእስሳሩ ዝሓርበተና ወይ ቁሩብ ሕቶ ዝገበረልና፣ ናይ ሲማንሺፕ ማለት ተምሃሮ ባሕሪ፣ ባሕረኛን መርከብን መንእሰያት እውን ክምረቑ ከለዉ ርኢና። ኣዘራሪብናዮም ድማ ነይርና። እዚ ምስ ሓይሊ ኣየርን ንጥፈታቱን ምትሕሓዝ ክህልዎ ምኽኣሉ መብርሂ ምደለናሉ። እንታይ እዩ እቲ ኩነታት እዩ ዝምህረካ። እቲ ዘለኻዮ ውድዓዊ ኩነታት ይምህረካ ጥራሕ ዘይኮነስ የገድደካ። እቲ ንዕኡ ዘገድድ ኩነታት እንታይ እዩ እንተ ኢልና፣ ኣብዚ ዘለናዮ ገምገም ባሕሪ ብዙሕ ነገር እዩ ዝረኣየካ። ዝኸሰርናዮ፣ ኣነ ከም ውልቀ ክሪኦ ከለኹ፣ መብዝሕትኡ ሰብና፣ መብዝሕትኡ ሰብና ብዛዕባ ባሕርና መረዳእታ የብሉን። ዋላ እቲ ኣብዚ ዝነብር ህዝቢ ከምዚ ስለ ዝኾነ፣ ነፍሲ ወከፍ መንእሰይ ኤርትራ ኣብዚኣ መጺኡ ክመሃር ኣለዎ ዝብል እምነትን ሕልናን እዩ መጺኡኒ። እዚ ባሕሪ እዚ ጥራሕ ጸጋ ኣይኮነን ዝህበካ፣ ድፍረት፣ ትብዓት ይምህረካ እዩ። ክንድቲ ናይ ሳዋ ንሓደ ሰብ መንእሰይ ንምግባሩ ትገብሮ ጻዕርን፣ እዚ ጻዕሪ እዚ ምስ ኣሕለፍካ ከኣ ትረኽቦ ውጽኢትን፣ ኣብዚ ከኣ ልክዕ ከምኡ። ባሕሪ ኣትዩ ክሕምብስ፣ ጃልባ ክዝውር እንድሕር ፈቲኑ ሓደ መንእሰይ፣ ካብዚ ንላዕሊ ትብዓት ዘድልዮ ስራሕ የለን። ንድሕሪት ተመሊስና ናይ ሓይሊ ባሕርና ስራሕ ክንሪኦ ከለና፣ ምስቲ ዝነበረ ናይ ገድሊ መንፈስ ዝፈጸምዎ ታሪኽ ቀሊል ኣይኮነን። ኣብ ካልእ ዓለም ተገይሩ እዩ ኣይብልን እየ። እቲ ባሕሪ ስለ ዝመለኽዎ፣ ስለ ዝተረድእዎ፣ ስለ ዝፈለጥዎ፣ ኣብ ባሕሪ እንታይ ክግበር ይከኣልን ኣይከኣልን፣ እንታይ እዩ ንዓኻ ሓደገኛ ዝኸውን፣ ዘይሓደገኛ ዝኸውን ኣጸቢቖም ስለ ዝፈለጥዎን ስለ ዝመለኽዎን፣ ብርቃዊ ዝኾነ ስጉምትታት እንዳወሰዱ ተዓዊቶም፣ ከምኡ ዝኣመሰለ ባህሊ ክትሃንጽ እንተኽኢልካ፣ ሕጂ ኸኣ ነቲ ሃገራዊ ሓይሊ፣ ነቲ ሃገራዊ ዕላማ ንምትግባር ዝግበር ቃልሲ ዓቢ ነገር እዩ ዝብል እምነት ሒዝና ማለት እዩ። ግዜ ነዚ ክጥቀምሉ ኣለዎም፣ ነዚ ክፈልጡ ኣለዎም፣ ወይ ነዚ ንምፍላጥ ክጥቀምሉ ኣለዎም ኢልና ሓሲብና። እዚኦም ጥራሕ ኣይኮኑን። ከባቢ 180 ዝኾኑ ብግቡእ ንሓደ ወርሕን ፈረቓን ካልእ ንባሕሪ ዝምልከት ትምህርቲ ዝወሰዱ ኣለዉና። እዞም ትማሊ ዝረኣኹም ናቶም ጽማቕ እዮም ወይ ቀዳማይ ዙርያ ናይ ተመረቕቲ እዮም። እዞም 180 ዝበልናዮም ከኣ እታ ሓንቲ ንዕኦም ካብኦም ፍልይ ተብሎም ተወሳኺ ትምህርቲ ወሲዶም እዮም። ብናይ መንግስቲ ትካል ኤሚክ፣ ማለት ትካል ካርታን ሓበሬታን ግቡእ ናይ ናቪጌሽን ናይ GIS ትምህርቲ ወሲዶም እዮም። ካልእ እውን ብዝተፈላለየ መንገዲ ዝወሃብ ትምህርቲ ከምኡ ወሲዶም። ተወሳኺ ትምህርቲ ማለት እየ። ካብቶም 180 ዝበልኩምሲ እዞም 20 ተወሳኺ ትምህርቲ ወሲዶም እዮም። ሕጂ ክሳብ ምምራሕ ጃልባ በጺሑ ብግብርን ብክልሰ ሓሳብን። ብክልሰ ሓሳብ ናይ ሃብቲ ባሕሪ ካፕቴን መልኣከ ተባሂሉ ዝፍለጥ ምኩር ካፕቴን ኣሎ። ንሱ እዩ ንናቪጌሽን ዝምልከት ትምህርቲ ሂብዎ። ትካል ካርታን ሓበሬታን ኤርትራ ኸኣ እቲ ዝግባእ ናይ ሓፈሻዊ ሓበሬታ ትምህርቲ ከም ዝህቦም ተገይሩ ማለት እዩ። ማለት ስፐሲፊክ ትምህርቲ ናይ GIS ከም ዝወሃቦም ተገይሩ። ክቡር ሜጀር ጀነራል፣ እዚ ናይ ትማሊ ጽምብል ብኩለን ማዕከናት ዜና ኤርትራ ምስ ተመሓላለፈ፣ ብዙሕ ኣብ ውሽጥን ወጻእን ዝነብር ኤርትራዊ ከም ዝተሓበነ ሓበሬታ ኣሎና። በዚ ኣጋጣሚ እዚ ንህዝቢ ኤርትራ፣ ብፍላይ ድማ ነዞም ኣብ ሓይሊ ኣየር ኮይኖም ተመሪቖም ዘለውን፣ ከምኡውን ነቶም ከምኦም ዝኣመሰሉ መንእሰያት፣ ከምኡውን ንህዝቢ ኤርትራ በዚ ኣጋጣሚ እዚ እንታይ ክትብሎም ትደሊ? ህዝቢ ኤርትራስ ለበዋ ዘየድልዮ ኮይኑ ከሎ፣ ለበዋ ነብዝሓሉ ኮይና። ነዛ ሃገር እዚኣ ደቁ ሂቡ ውሕስቲ ድሕንቲ ከም ትኸውን ክገብር ዝኽእል ህዝቢ ብታሪኽ ከኣ ከምኡ ዘመስከረ ስለ ዝኾነ፣ ብዙሕ ግዜ ለበዋታት ክትህበሉ ጽቡቕ ኣይመስለንን። ክቡር ዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ፣ ስለቲ ዝሃብካና ሰፊሕን ገላጽን መልስታትን ርእይቶታትን ብሽም ኩሎም ተዓዘብቲ ኣዚና ነመስግነካ። የቐንየለይ፣ ክብረት ሃበለይ። ናይ ትማሊ እኳ ናይ ስራሕ ግዜኹም እንዲኹም ተጠቒምኩምሉ፣ ሕጂ ግን ተዕርፍሉ ቁሩብ እፎይታ ትብልሉ ስራሕ ከም ዘይኮነ ስራሕ ዜና ርድኣኒ። ግን ንእሽተይ ናይ እፎይታ ግዜ ክትረኽቡ ከለኹም ኣብቲ ክንዛረበሉ ዝጸናሕና ገምገም ባሕሪ መጺኹም ክትዘናግዑ ንኹልኹም ኣባላት ዜና ይዕድመኩም ኣለኹ። ዝኸበርኩም ተዓዘብቲ፣ ምሳና ብምጽናሕኩም ኣዚና ነመስግን። ምስ ዝተረፈ መደባትና ንሓድገኩም። ሰናይ ምሸት ንኹልና።